ኦሪት ዘጸአት ምዕራፍ 7 እግዚአብሔር ድማ ንሙሴ በሎ ርአ ኣነ ንፈርዖን ኣምላኽ ገበርኩኻ ኣሮን ሓውኻ ድማ ነቢኻ ይኹን ንስኻ እቲ ዝእዝዘካ ዘለኹ ኩሉ ንገር ኣሮን ሓውኻ ኸኣ ንደቂ እስራኤል ካብ ምድሩ ይውፅኡ ክሓድጎም ንፈርዖን ይንገሮ ኣነ ግና ንልቢ ፈርዖን ከጽንዖ እየ ኣብ ምድሪ ግብጽ ድማ ትእምርትታተይን ተኣምራተይን ከብዝሖየ ፈርዖን ከኣ ኣይክሰምዓኩምን እዩ ኣነ ኸኣ ኢደይ ኣብ ግብጽ ኸንብሬ ንሰራዊተይ ንህዝበይ ደቂ እስራኤል ካብ ምድሪ ግብጺ ብዓበይቲ ፍርድታት ከውፅኦም እየ ግብጻውያን ድማ ኢደይ ናብ ግብጽ ዘርጊሐ ንደቂ እስራኤል ካብ ማእከሎም ምስ ኣውጻእኩ ኣነ እግዚአብሔር ከም ዝኾንኩ ክፈልጡ እዮም ሙሴን ኣሮንን ድማ ከምኡ ገበሩ ከምቲ እግዚአብሔር ዝኣዘዞም ገበሩ እቲ ምስ ፈርዖን ክዛረቡ ከለዉ ኸኣ ሙሴ ወዲ 80 ዓመት ኣሮን ድማ ወዲ 83 ዓመት ኮይኖም ነበሩ እግዚአብሔር ድማ ንሙሴን ንኣሮንን ከምዚ ኢሉ ተዛረቦም ፈርዖን ተኣምራት ኣርኢዩኒ ኢሉ እንተተዛረበኩም ንኣሮን በትርኻ ወሲድካ ናብ ቅድሚ ፈርዖን ደርብያ እሞ ተመን ክትከውን እያ በሎ ሙሴን ኣሮንን ከኣ ናብ ፈርዖን ኣተው ከምቲ እግዚአብሔር ዝኣዘዞም ድማ ከምኡ ገበሩ ኣሮን ኣብ ቅድሚ ፈርዖንን ኣብ ቅድሚ ገላውኡን በትሩ ደርበየ ተመን ከኣ ኾነት ፈርዖን ድማ ነቶም ጠቢባንን ሰረይትን ጸውዖም ንሳቶም እቶም ጠንቆልቲ ግብጺ ብስራዮም ከምኡ ገበሩ ነፍስ ወከፎም በበትሮም ደርበዩ ኣትማን ከኣ ኾና በትሪ ኣሮን ግና ነተን ኣባትሮም ወሓጠተን ልቢ ፈርዖን ድማ ተረረ ከምቲ እግዚአብሔር ዝበሉ ኸኣ ንኣታቶም ኣይሰምዖምን እግዚአብሔር ድማ ንሙሴ በሎ ልቢ ፈርዖን ተረረ ነቲ ህዝቢ ኸይሓድጎ ኣበየ ጽባሕ ንግሆ ናብ ፈርዖን ኪድ እንሆ ናብ ማይ ክወፅእ እዩ እሞ እታ ንተመን እተለወጠት በትሪ ኣብ ኢድካ ወሲድካ ኣብ ገምገም ርባ ደው ኢልካ ተራኸቦ በሎ ኸኣ እግዚአብሔር ኣምላኽ ዕብራውያን ንህዝበይ ኣብ በረኻ ከገልግሉኒ ሕደጎም እንሆ ድማ ክሳዕ ሕጂ ኣይሰማዕካን ኢሉ ናባኻ ለኣኸኒ እግዚአብሔር ከምዚ ይብል ኣነ እግዚአብሔር ከም ዝኾንኩ በዚ ክትፈልጥ ኢኻ እንሆ ኣነ በዛ ኣብ ኢደይ ዘላ በትሪ ነቲ ኣብ ርባ ዘሎ ማይ ክወቕዖየ ንሱ ድማ ናብ ደም ክልወጥ እዩ እቲ ኣብ ርባ ዘሎ ዓሳውን ይመውት እቲ ርባ ድማ ይጽይእ ግብጻውያን ከኣ ካብ ትርባ ማይ ምስታይ ይፍንፍኑ እግዚአብሔር ድማ ንሙሴ በሎ ንኣሮን በትርኻ ወሲድካ ናብ ልዕሊ ማያት ግብጺ ናብ ልዕሊ ወሓዝቶምን ናብ ልዕሊ ርባታቶምን ናብ ልዕሊ ቀላያቶምን ናብ ልዕሊ ኩሉ መዕቆር ማዮምን ኢድካ ዘርግሕሞ ደም ክኸውን እዩ ኣብ ኣቕሓ ዕጨይትን ኣብ ኣቕሓ እምንን ኣብ ኩሉ ምድሪ ግብጺ ደም ክኸውን እዩ በሎ ሙሴን ኣሮንን ድማ ከምቲ እግዚአብሔር ዝኣዘዞም ከምኡ ገበሩ ንሱ ኸኣ በትሩ ኣልዒሉ ኣብ ቅድሚ ፈርዖንን ኣብ ቅድሚ ገላውኡን ነቲ ኣብ ርባ ዘሎ ማይ ወቕዖ እቲ ኣብ ርባ ዘሎ ኩሉ ማይ ከኣ ናብ ደም ተለወጠ እቲ ኣብ ርባ ዝነበረ ዓሳ ድማ ሞተ እቲ ርባውን ጸይአ ግብጻውያን ከኣ ካብቲ ርባ ማይ ክሰትዩ ኣይከኣሉን ኣብ ኩላ ምድሪ ግብጺ ከኣ ደም ኮነ እቶም ጠንቆልቲ ግብጺ ድማ ብስራዮም ከምኡ ገበሩ ልቢ ፈርዖን ከኣ ተረረ ከምቲ እግዚአብሔር ዝበሉ ድማ ኣይሰምዖምን ፈርዖን ነዚ እኳ ድማ ኣብ ልቡ ኣየእተወን እሞ ተመሊሱ ናብ ቤቱ ኣተወ ነቲ ማይ ርባ ክሰትይዎ ኣይከኣሉን እሞ ኩላቶም ግብጻውያን ዝስተ ማይ ደልዮም ኣብ ዙርያ እቲ ርባ ኸዓቱ እግዚአብሔር ነቲ ርባ ካብ ዝወቕዖ 7 መዓልቲ ኣኸለ